እስር ቤታት ወንጀል ንዝፈጸሙ ሰባት ንምቕጻዕን ካብ ስሕተቶም መምሃርን ንኻልኦት እውን መርኣያ ተባሂሉ ተዓሊሙ ዝተዳለወ ናይ ሕጊ ስርዓት መፈጸሚ ዋላ እኳ እንተኾነ፣ ናይ ሓደ ሓደ ሃገራት እስር ቤት ግን ሲኦል የንዕቕ እዩ እንተበልና ምግናን ኣይኸውንን። እሞ ኣነ እውን ንሎማዓንቲ ካብ ብባሕሪ ዝተኸበበ ሓደገኛ እስር ቤት ኣልዒለ፣ እሱራት ባዕሎም እስር ቤት ሃኒጾም ክሳብ ዝእሰሩ ዝገብር ናይ ሜክሲኮ እስር ቤት ሓዊሰ ከጎብንየኩም እየ እሞ ክሳብ መጨረሻ እዚ ቪድዮ ሓቢርኩም ንጽንሑ። ነዚ ቪድዮ ከዓ ብላይክ ጀምርዎ። 10ይ፣ ናይ ሩስያ ብላክ ዶልፊን። እዚ ኣብ ካዛኪስታን ድንበር ቀረባ ሩስያ ውሽጢ ዝርከብን ብላክ ዶልፊን ዝብል ስያሜ ዝተዋህቦ እስር ቤት፣ ምድራዊ ሲኦል ካብ ዝተላበሱ ውሽጡ እንታይ ከም ዝፍጸም ንምፍላጥ ብጣዕሚ ከቢድ ዝኾነ እስር ቤት እንትኸውን፣ እሞ ናብዚ እስር ቤት ክቀላቐሉ ዝፍረዶም ወንጀለኛታት ኣብ ሩስያ ውሽጢ ንእሽቶን ክብድ ዝበለ ጥፍኣት ዘጥፍኡ ወንጀለኛታት እንትኾኑ፣ ብፍላይ ንሩስያ ብኽፉእ ዓይኒ ርእዩ ናይ ምሽባር ጥቕዓት ዝፈጸመ ሰብ መፈጸምትኡ ዝኸውን ኣብዚ ካብ በረድ ዝዝሕል መፍርሒ ናይ ብላክ ዶልፊን እስር ቤት ውሽጢ እዩ። እና ኣብዚ ሕዚ እዋን ኣብ ውሽጡ ብርክት ዝበሉ እሱራት ዘለውዎ እንትኸውን፣ ከም ኣሸበርትን ብርክት ዝበሉ ሰባት ዝቐተሉ ወንጀለኛታትን ካልኦት ክብድ ዝበሉ ወንጀላት ዝፈጸሙ ሰባት ከክፍሎም ሒዞም መወዳእትኦም እንዳተጸበዩ ይርከቡ። እሞ ኣብዚ እስር ቤት ውሽጢ ዝተኣሰሩ እሱራት በብመዓልቱ ን24 ሰዓት ኣዒንቶም ካብ እሱራት ከይፈለዩ ሕድሕድ ምንቅስቓሶም ዝቆጻጸሩ ሓለውትን ኣብ ቀረባ ርሕቀት ዝተቐመጡ ካሜራታትን ዘለዉ እንትኾኑ፣ በብ15 ደቂቓ እሱራት ዝጉብንዩን ዝቆጻጸሩን ሓለውቲ ተመዲቦምሎም እዮም። እቲ ስያሜ ዝረኸቦ እሱራት ብዝቐረጽዎ ናይ ጸሊም ዶልፊን መልዓሊ ከም ዝኾነ እውን ይዝረብ እዩ። ኣብ ሓንቲ 15 ካሬ ሜትር ዝኾነት ጸባብ ክፍሊ ውሽጢ ሰለስተ እሱራት ተሓላልዮም ንክነብሩ ዝግበር እንትኸውን፣ እቲ በሪ ብረት ለበስን ብጽኑዕ ቁልፊ ዝተቖለፈን ብምዃኑ ምንም ዓይነት ኣጉል ሓሳብ ንምሕሳብ ኣየድፍርን። እሱራት ኣብ መዓልቲ እንተበዚሖም 90 ደቂቓ ጥራሕ ኣዒንቶም ብጨርቂ ተኣሲሮም ብጋሪ ተታሒዞም ናብ ናይ እስር ቤት ግቢ ውሽጢ ምንቅስቓስ ዝገብሩ እንትኸውን፣ እዚ ዝግበር ናይቲ እስር ቤት ግብን ሓለውትን ከይላመዱ ብምሕሳብ እዩ። ታሽዓይ፣ ካምፕ 14 ካቺየን ሰሜን ኮርያ። ከም ኣውሮፓውያን ኣቆጻጽራ ኣብ 1959 ዓመተ ምህረት ናይ ፖለቲካ እሱራት ንምጽናሕ ዝተሃንጸ ኣብ ሰሜን ኮርያ ዝርከብ መእረሚ፣ ንመንግስቲ ዝቃወሙን ዝፈታተኑን ውልቀ ሰባት ምስ ቤተሰቦም ሓዊሶም መእሰሪ ዝጥቀሙሉ መሰቀቂ ምድራዊ ሲኦል ዝኾነ እስር ቤት ትኸውን። እዚ 15,000 ዝኾኑ እሱራት ከም ዝሓዘ ዝዝረበሉ መእረሚ፣ ዕድሚኦም 11 ዓመት ዝኾኑ ህጻናት ከይቀረየ ርህራሄ ከየርኣዩ ስቓዮም ተብዝሕሎም ይረአ። ጸሓይ ካብ ዝወጸትሉ ሰዓት ጀሚሩ ክሳብ ፍርቂ ለይቲ ብዘይ ምቁራጽ ብጣዕሚ ኣድከምቲ ብዝኾኑ ናይ ሕርሻን ፈሓምን ማዕድንን ምውጻእ ስራሕ ንኽዋፈሩ ዝገብሩ እዞም እሱራት፣ ኣብ ሰሜን ኮርያ ዝትግበር ናይ ሰለስተ ትውልዲ ቅጽዓት ሕጊ መሰረት፣ ካብ ቤተሰብ ማእከል ሓደ እኳ እንተጥፊኡ ክሳብ ሰለስተ ትውልዲ ዘለዉ ብዛዕባ እቲ ጉዳይ ኢዶም ዘየእተዉ ናይ ቤተሰብ ኣባላት ሓዊሱ ንኽእሰሩ ዝእዝዝ ሕጊ እዩ። እሞ ኣብዚ እስር ቤት ዓብዪ ዝኾነ ናይ ራሽን ምግቢ ሕጽረት ብምህላዉ፣ እቶም እሱራት ኣናጹ ንኽምገቡ ይግደዱ። ካብ ዝተፈላለዩ ምስ ምግቢ ሕጽረት ዝመጹ ሕማማት ናይ ምግላጽ ዕድሎም እውን ዝለዓለ እዩ። ሻምናይ፣ ናይ ኣሜሪካ ጓንታናሞ። እስር ቤታት ጸዊዕኻ ነዚ እስር ቤት ዘይምጽዋዕ ነውሪ እንትኸውን፣ እዚ ዝርከበሉ ኣብ ሃገር ኣሜሪካ እዩ። ኣብ ዝተፈላለዩ ግዜታት ዝለዓለ ወቐሳን ተቓውሞ ዘተኣናገደ እዚ እስር ቤት፣ ብፍላይ ከዓ ከም ኣውሮፓውያን ኣቆጻጽራ ኣብ 2008 ዓመተ ምህረት እቲ እስር ቤት ካብ ስታንዳርድ ንታሕቲ ብምዃኑ ብምጥቃስ ዝለዓለ ተቓውሞ በጺሕዎ እዩ። እሞ ናብዚ እስር ቤት ዝኣተወ ሰብ ብሓለውትን ብእሱራትን ንዚ እዩ ዘይበሃል ዓብዪ ስቓይ ዘተኣናግድ እንትኸውን፣ ብፍላይ ከዓ ናይ ሞት ፍርዲ ተፈሪድዎም ኣብ ምጽባይ ዝርከቡ እሱራት ነቶም ዝቐረዩ ተኣሰርቲ ዝለዓለ ፈተና ከም ዝኾንዎም ይዝረብ። ካልእ ከዓ እኹል ዝኾነ ናይ ሕክምና ኣገልግሎት ዘይተመልኣሉ ከም ዝኾነ ዝዝረብ እንትኸውን፣ ኣብ 2021 ዓመተ ምህረት ብፌደራል ደረጃ ዝለዓለ ናይ ኮቪድ ኬዝ ዝተመዝገበሉ እስር ቤት እዚ ናይ ጓንታናሞ እስር ቤት ከም ዝኾነ ዘረጋግጽ መረዳእታ ይፋ ተገይሩ እዩ። በዚን ክንድዚን ከዓ ተደጋጋሚ ተቓውሞ ስለ ዝነበረ፣ ኣብ ኣሜሪካ ናይ ሞት ቅጽዓት ንምቕራይ ኣብቲ እስር ቤት ዝነበረ ኣገልግሎት ንዘይተወሰነ ግዜ ጠጠው ክብል ተገይሩ ነይሩ። ሻውዓይ፣ ናይ ኬንያ ካሚቲ እስር ቤት። ከም ኣውሮፓውያን ኣቆጻጽራ 1954 ዓመተ ምህረት ብእንግሊዛውያን ዝተሰርሐ እዚ እስር ቤት፣ ኣብቲ ወቕቲ ብየማናይ ግዝኣት ኬንያውያን ሒዞም ኣብ ዝነበሩሉ እሱራት መጽንሒ ዝጥቀሙ ዝነበሩን 1200 እሱራት ክሕዝ ተባሂሉ ዝተሰርሐን ስፍራ እዩ። ነገር ግን ሕዚ እዚ እስር ቤት ካብ 2005 ንላዕሊ እሱራት ዝሓዘ እንትኸውን፣ እዚ እውን ኣብ ልዕሊ እሱራት ዘርኢ ሸለልትነት ቀስ ብቐስ ሱር ሰዲዱ ነቲ እስር ቤት ምድራዊ ሲኦል ገይርዎ እዩ። ከም ኣውሮፓውያን ኣቆጻጽራ ኣብ 2008 ዓመተ ምህረት ናይ ኬንያ መንግስቲ ነቲ እስር ቤት ናይ ወንጀለኛታት መእከቢ ካብ ምግባሮም ዝተላዕለ፣ እቶም እሱራት ንከም HIVን TBን ዝመሳሰሉ ተመሓላለፍቲ ሕማማት ዘቃልዕዎም እንትኾኑ፣ ጥፋተኛታት ብሸለልትነት ዝኸፍአ ናይ ጥዕና ቀውሲ ሕልፍ ኢሉ እውን ንሞት ብምቅልዖም፣ ኣብ ቀረባ ብርክት ዝበሉ ናይ ተቓውሞ ሰልፊ ብምግባር፣ ኣብ ልዕሊ እሱራት ዝግበር ጭቆናን ሸለልትነትን ጠጠው ንኽብል ዝጠየቑ እንትኾኑ፣ ከም ኣውሮፓውያን ኣቆጻጽራ ኣብ 2021 ዓመተ ምህረት ግን ሰለስተ ብኣሸበርቲ ተጠርጢሮም ኣብ እስር ዝነበሩ ሰባት ካብቲ እስር ቤት ብምምላጦም ምኽንያት እቲ ቁጽጽር ብዝገደደ ንኽጠናኸር ካብ ምግባሮም ዝሓለፈ ኣብ ልዕሊ እሱራት ዝበጽሕ ሰቆቃ እውን ተጋዲዱ ቀጺሉ እዩ። ሻድሻይ፣ ናይ ኣሜሪካ ኣልካትራዝ። ኣብ ናይ ስታርክ ጎቦታት ስፍርኡ ዝገበረ እስር ቤት ብኻልእ ሽሙ ኣልካትራዝ ኦፍ ዘ ሮኪስ ተባሂሉ ይፍለጥ። እዚ ምስ ዝቐረየ ዓለም ብዝግባእ ተኸሊሉን ተነጺሉን ዝተቐመጠ እስር ቤት፣ እቶም እሱራት ኣብ መዓልቲ 23 ሰዓታት ሙሉእ ንሙሉእ ምስ ዝቐረየ ዓለምን ካብ ማንም ሰብ ተነጺሎም ንበይኖም ብሓደ ኮንክሪት ዝተሰርሐ ኣብ ጸቢብ ክፍሊ ውሽጢ ንክሕልፉ ይግደዱ። ኣብቲ ክፍሊ ውሽጢ እውን ምንም ዓይነት ንምምላጥ ኮነ ኣብ ልዕሊ ሓለውቲ ጉድኣት ንምብጻሕ ብዘይምቹ መልክዑ ሙሉእ ብሙሉእ ብኮንክሪት ጥራሕ ዝተሰርሐን ብካቴና ተኣሲሮም ንዝተወሰኑ ደቓይቕ ካብ ክፍሎም ወጺኦም ኣየር ንክስሕቡ ካብ ምግባሮም ዝቐረየ ቲቪ እንትርእዩ ወይ ከዓ ብስልኪ እንትዛረቡ እኳ ጥብቂ ክትትል እናተገበረሎም እዩ። ነዚ ተኸቲሉ ብርክት ዝበሉ እሱራት ክሳብ ምዕባል ዝበጽሑ ናይ ኣእምሮ ቀውሲ ዝፈጥር ካብ ምዃኑ ዝተላዕለ ዓርሶም ምጉዳእን ህይወቶም ክሳብ ምሕላፍ ኣብዚ እስር ቤት ዝተለመዱ ተግባራት እዮም። ሓምሻይ፣ ናይ ኣሜሪካን ሳን ኩዊተን። እዚ ኣብ ኣሜሪካ ናይ ወንጀል ታሪክ ውሽጢ ዝለዓለ ስፍራ ዝሓዘ ሓደገኛ ወንጀለኛታት ናይ ሞት ፍርዶም ዝጽበይሉ መእረሚ እንትኸውን፣ ብናይ ኣሜሪካ ታሪክ መደንገጺ ዝነበረ፣ ቅድም ክብል ናይ ኣሜሪካ ፕሬዚደንት ዝነበረ ብናይ ጆን ኤፍ ኬኔዲ ቅትለት ዝተጠርጠሩ ወንጀለኛታት ከይቀረየ ኣብዚ እስር ቤት ውሽጢ እዮም ተኣሲሮም። እዚ ዝለዓለ ናይ መእረሚ ውሳነ ዝውሰደሉን ብዝለዓለ ኩነታት ዝሕሎ መእረሚ፣ ከም ኣውሮፓውያን ኣቆጻጽራ ኣብ 2022 ዓመተ ምህረት ኣሜሪካ ናይ ሞት ቅጽዓት ጠጠው ንምባል ምንቅስቃስ ምጅማራ ተኸቲሉ፣ ናይቲ እስር ቤት ዕጫ ክሳብ ሕዚ ኣይተፈለጠን። ካብዚ ብተወሳኺ ኣብቲ እስር ቤት ውሽጢ ዝተስፋሕፈሐ ናይ ሙስና ወንጀል ከምኡውን ናይ ሓለውቲ ዓሌታዊነት ብዝለዓለ መልክዑ ኣብ ኣተሓሳሳቢ ደረጃ በጺሑ እዩ። ራብዓይ፣ ናይ ቱርኪ ዲያርበኪር እስር ቤት ከም ኣውሮፓውያን ኣቆጻጽራ ብ1980 ከም ዝተመስረተ ዝንገረሉ እንትኸውን፣ ብፍላይ ከዓ ኣብቲ ወቕቲ ዝነበረ ናይ ቱርኪ መንግስቲ ኣብ ልዕሊኡ ብዝተመኮረ ናይ መፈንቅለ መንግስቲ ካብኡ ንደሓር ኣብ ልዕሊ እሱራት ዝፍጸም ግፍዒ ብጣዕሚ ከም ዝወሰኸ ይዝረብ። እዞም ሓለውቲ ኣብ ልዕሊ እሱራት ዝፍጽምዎም ኢሰብኣውነት ዝኾነ መውቃዕቲ፣ ከምኡ እውን ናይ ስቕለት ቅጽዓታት ናይቲ እስር ቤት ሽም ካብ ምድራይ ሓሊፉ ብጣዕሚ ተቃውሞ ምብዝሑ ተኸቲሉ ከም ኣውሮፓውያን ኣቆጻጽራ ኣብ 2021 እቲ እስር ቤት ናብ ናይ ማእከል ባህሊ ንክቕየር ሓደ ሓደ ምንቅስቃስ ተጀሚሮም እዮም። ሳልሳይ፣ ናይ ሩዋንዳ ጊደራማ እስር ቤት። ጊደራማ እስር ቤት ብዋና ዝፍለጥ ን4000 እሱራት ተባሂሉ ዝተዳለወ ስፍራ፣ ክሳብ 7000 እሱራት ተጨናኒቑ ብምሓዝ ነዞም እሱራት ናብ ዘየድሊ ምጭናቕ ካብ ምቅልዑ ብዝሓለፈ ጫማ ዝበሃል ነገር ክገብሩ ስለ ዘይፍቀደሎም ኣብ ጥራሕ እግሮም ንክኾኑ ይግደዱ። እሞ ኣብዚ እስር ቤት ውሽጢ ን7000 እሱራት ሓደ ዶክተር ዝተመደበሎም ብምዃኑ ዝገደደ ናይቲ እስር ቤት ህይወት ዘኽብዶ እንትኸውን፣ በዚ ምኽንያት ብርክት ዝበሉ ብዘሕዝን መልክዑ ንሞት ዝበጽሑ ተኣረምቲ ብዙሓት እዮም። እዚ ንወዲ ሰብ ህልውና ኣስጋዕ ዝኾነ ኣነባብራ ኣብ ልዕሊ እሱራት ካብ ዘኸትሎ ናይ ኣካላዊ ጉድኣት ብዝሓለፈ እዚ እዩ ዘይበሃል ናይ ስነ ልቦና ቀውሲ ውሽጢ ንኽኣትዉ ዝገብር እዩ። ካልኣይ፣ ናይ ጆርጅያ ጎልዳኒ እስር ቤት። ኣብ ጆርጅያ ቲብሊሲ ዝርከብ እዚ ናይ ጎልዳኒ እስር ቤት ዓለም ለኸ ትኹረት ክረክብ ዝኸኣለ ከም ኣውሮፓውያን ኣቆጻጽራ ኣብ 2012 ዓመተ ምህረት ብናይ ቅድሚኡ ናይቲ እስር ቤት ፕሮፌሰር ቭላድሚር ቬዲካስያ ብዝተለቐቐ ሓደ መደንገጺ ቪድዮ እንትኸውን፣ እቲ ቪድዮ ከዓ ሓለውቲ ኣብ ልዕሊ ተኣራሚት ኣገዲድካ ምድፋር ዘርኢ ቪድዮ እዩ። እቲ ቪድዮ ድሕሪ ምዝርግሑ ኣዒንቲ ኩሉ ኣብዚ እስር ቤት ኮነ። ነዚ ተኸቲሉ ኣብቲ ህዝቢ ዝለዓለ ቁጥዐ ዝለዓለ ካብ ምዃኑ ዝሓለፈ፣ ብፍላይ ከዓ ተምሃሮ ዝተፈላለዩ ተቃውሞታት ብምክያድ ኣብቲ እስር ቤት ኣብ ልዕሊ እሱራት ዝካየድ ስቓይ ጠጠው ንምባል ክሟገቱ ጀመሩ። ነዚ ተኸቲሉ ናይ ጆርጅያ ፕሬዚደንት ሳካሽቪሊ ናይቲ ህዝቢ ሕቶ ብምቕባል ኣብ እስር ቤት ውሽጢ ዝፍጸሙ ምንም ዓይነት ናይ እሱራት ሰብኣዊ መሰላት ዝጥሕሱ ተግባራት ከም ዘይዕገሱ ጽኑዕ መርገጺኦም ድሕሪ ምግላጾም፣ ከም ኣውሮፓውያን ኣቆጻጽራ ኣብ 2013 ዓመተ ምህረት ኣብቲ እስር ቤት ዝነበሩ እሱራት ቁጽሪ ብፍርቂ ክቕንሱ ብምግባር ካልኦት ተወሰኽቲ ምምሕያሻት ኣብቲ እስር ቤት ውሽጢ ንኽግበሩ ናይ ባዕሎም ዝኾነ ጻዕሪ ገይሮም እዮም። ቀዳማይ፣ ናይ ሜክሲኮ ላሜሳ እስር ቤት። እዚ እስር ቤት ከዓ ካብ ካልኦት መእረሚታት ብዝተፈለየ መርኣያ ክኸውን ዝኽእል ፍልይ ዝበለ እስር ቤት እንትኸውን፣ ካብ ዝተለመደ ናይ እስር ቤታት ኣሰራርሓ ውፅእ ብዝበለ መልክዑ እሱራት ናይ ባዕሎም ኣፓርታማ ንኽሃንፁን ናይ ባዕሎም ንእስ ዝበለ ቢዝነስ ንኽጅምሩን ብምግባር ኣብቲ ከባቢ ናይ ማሕበረሰባዊነት ስምዒት ንምፍጣር ዝረድእ ተገይሩ ዝተቐረፀ ፍልይ ዝበለ እስር ቤት እዩ። እዚ እስር ቤት 2500 ዝጽግዑ እሱራት ዝሓዘ እንትኸውን፣ ፓርክን ናይ ሃይማኖት ተቋማትን ዘካተተ እዩ። እዚ ሞዴል ዝተቐረጸ ኣብ 1970ታት ኣብ እሱራት ማእከል ብቦታ ጽበትን ብናይ እሱራት ቁጽሪ ምብዛሕን ከምኡ እውን ምስ ሕክምና ዝተተሓሓዘ ብዝተለዓለ ዓመጽ እንትኸውን፣ እዚ እውን እንተኾነ ካልኦት ምምሕያሻት እናተግበረሉ ይርከብ።